ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 16 ክፋል። ጋሪ ኣተንፈሰ። ኣምበር፣ ሚስተር ዴቪድ ጽቡቕ ኣሎ። እቲ ቀንዲ ክትርስዖ ዘይብልኪ ንሚስተር ዴቪድ ጠቕሊልካ ኣብ ቁጽጽርካ ኣእቲኺ ኢኺ። ንሕጂ ዘድልየኪ ናብ ክብርኺ ክሳብ ትምለሲ ንእሽቶ ዓቕሊ ከድልየኪ እዩ። ነዛ ጉዕዞ ሕማቕ ይስምዓኪ ከም ዘየለ ኮይንኪ ተዋስኢ። ሕርቃንኪ ተቖጻጺርኪ ነቲ ስእሊ ብሰላም ከም ዝፍጸም ግበሪ። ምኽንያቱ ነዛ ዓድል ክትከስርያ የብልክን። ድሕሪኡ ንኣማ ዘፍርሕ ምኽንያት የብልክን። ኣምበር ወላ እኮ ተቖጢዓ ትሰምዖ ትንበር፣ ሓቅታት ናይ ቃላቱ ግና ተሰወጥዋ። ነቲ ናይ ቅድሚ ሕጂ ምርኢት ኣማ ረሲዓ። ኣማ ድሕሪ ዓመታት ምንቅስቓስ ናይ ሞዴላት ክትዝክሮያ ዝብል እምነት የብለይን። ንኽሪኣ ተሃዊኸ ኣለኹ። ብውሽጣ ኣድመጸት። ኣብ ተመሳሳሊ ግዜ ኣሽሊ ንኣማን ሊዛን ገገዝአን ንኸተብጽሐን ብመኪና ሒዛተን ትኸይድ ነበረት። ሊዛ ካብ መጠን ንላዕሊ ተሓጒሳ፣ ኣምበር ነቲ ናይ ኣኼባ ክፍሊ ከመይ ድያ ብሕርቃን ግምጥልጥል እናበለቶ ትረኣየኒ ዘላ? ንናታን ከኣ እሞ ጽፍራ ኳዕሊባትሉ ኣይትኹን። ኣማ ቃላትን ምንቅስቓሳትን ሊዛ ኣስሓቓ። ኣማ፣ ሊዛ ቀጸለት፣ ለምቅን ኣምጺኺ ዘለኺ ዘይነበረኪ ንናይ ነብስኺ ምክልኻል ሓይሊ ገሪሙኒ እዩ ዘሎ። ኣሽሊ እናሰሓቐት፣ ኣማ ማዕረ ክንድኡ ሕርቃንኪ ከተውጽኢ ኢኺ ዝብል ግምት ኣይነበረንን። ናብዚ ኢንዳስትሪ ጓል 17 ዓመት እየ ተጸንቢረ። ጓል 23 ዓመት ምስ ኮንኩ ሓንቲ ካብ ዝበለጻ ናይ ኒውዮርክ ሞዴላት ኮይነ። ኣማ ቀጸለት፣ ሞዴል ኢለ ካብ ዝጅምር 9 ዓመት ኮይኑ ኣሎ። እኹል ተመክሮ ዘለኒ ኮይና ኣይስምዓክን ዶ? ድሕሪ ቁሩብ ምህባበየ ተመሪዐ ኣብ ጎነይ ሰብ ምስ ዝህልወኒ ዝሓሸ ኮይኑ ተሰሚዑኒ። እንተኾነ ሕጂ ግን ኣብ ነብሰይ ክኣምን ከም ዘለኒ ኣረጋጊጸ። ብርግጽ ኤሪክ ግን ፍሉይ እዩ። ብውሽጣ ሓሰበት። ምኽንያቱ ካባይ ዝኾነ ከይተጸበየ ንኽሕግዘኒ ድሉው እዩ። ብውሽጣ ኣብ መንጎ ዘረባኣ ድሕሪ ምሕሳባ ቀጸለት። ገለ ሰባት ዳርጋ ሙሉእ ህይወቶም ኣብዚ ኢንዳስትሪ ከም ዘሕለፍዎ ዝዛረቡ ኣለዉ። ምናልባት ከምዚ ከማይ ከይተገድኡ ናብዚ ዘለዎ ደረጃ እንተበጺሖም ናይዚ ኢንዳስትሪ ተመክሮ ኣለዎም ክትብሎም ከቢድ እዩ። ብዝኾነ ክልቴኽን ገዛኽን ከይድክን ዘድልየክን ኣዳሊኽን ሕደራ። ጽባሕ ንሜክሲኮ ምብራርና እዩ። ምስ ኣሽልን ሊዛን እናተዘራረበት ኤሪክ መደብ ናይ ጉዕዞኣ ንኽትሰደሉ ተወኪስዋ ከም ዝነበረ ዘከረት። ቴሌፎን ኣውጺኣ መልእኽቲ ጸሓፈትሉ። ወላ እኳ ንምንታይ ከም ዝደለዮ ኣይትፍለጥ፣ ኣብ ውሳኔታቱ እምነት ብምሕዳር ሰደደትሉ። ድሕሪ ናይ ኣማ መልእኽቲ ምንባቡ ንሉክ ብኡ ንብኡ ቁጽሪ በረራኣ ንኽሓተሉ ተወከሶ። ቀጺሉ ካብ ዝነበሮ ከይተንቀሳቐሰ ክሳብ ናብቲ ናሕሲ ዝቑመቱ መስኮት ቤት ጽሕፈቱ እናጠመተ ንኣማ ደወለላ። ኣማ፣ ጀመረ። ሃሎ? ከም ንኹሉ ተረጋጊኣ መለሰት። ኣሽሊ ምስኣ ክሳብ ዘላ ቃላታ ክትጥንቀቐሎም ነይርዋ። እንተኾነ ንስማ ከድምጾ ምስ ሰማዓቶ ነቲ ካብ ውሽጣ ናብ ገጻ ዝድየብ ዝነበረ ሙቐት ክትዓግቶ ኣይከኣለትን። ንበረራኺ ንሉክ ናብ ቀዳማይ ደረጃ ክቕይሮ ሓቲተዮ ኣለኹ። ዝኾነ ጸገም ኣለዎ ድዩ? ቅድሚ ዝኣገረ ቀይሕ መስመር ይሰግር ከይህሉ ንኸረጋግጽ መረጸ። ጸገም ዝበሃል የለን። ኣማ መለሰት፣ ብሓልዮቱ ህርመት ልባ እናወሰኸ። እቲ ወግዓዊ ትኬት ተገዚእላ ዝነበረ ኣብ ጎኒ ኣምበርን ናታንን ኮፍ ንኽትብል እዩ። ኣብቲ ነዊሕ ጉዕዞኦም ኣምበር ዓቕሊ ጌራ ብሰላም ከም ዘይትጓዓዝ ኣይትስሕቶን እያ። ዕድመ ንኤሪክ ሕጂ ኣማ ጉዕዞኣ ብሰላም ከተሰላስል እያ። እንተኾነ ንዓኣ ጥራሕ ኩርሳ ናብ ቀዳማይ ደረጃ ዝቐየሮ ስለ ዝመሰላ፣ ጸገም የለን፣ ተረዲኤኪ ኣለኹ። ኤሪክ ተዛረበ። ዝተረፈ እንተሎ ኣብ ገዛ ክንምልኦ ኢና። ሓንሳእ ቅድሚ ቴሌፎኑ ምዕጻዉ ደው ኣበለቶ። ኤሪክ ድለያ ንኽትዛረብ ኣብ ዘይምችእ ቦታ ከም ዘላ ተረዲእዎ። እንተ ደኣ ክትዛረቢ ዘይጥዕመኪ ኮይኑ ጸሓፍለይ። ሕራይ። ኣማ ጸቕጣ ስለ ዝተረድኣላ ፈኾሳ። ቴሌፎኑ ኣጥፊኣ መልእኽቲ ክትሰደሉ ጀመረት። መልእኽታ፣ ቦታ ናይ ሊዛን ኣሽልን ምስ ናታ እንተቐይርዎ፣ ከምኡውን ዋላ እኳ ንኣሽሊ ዛጊት ምሉእ ብምሉእ ኣይትእመና፣ ክሳብ ሕጂ እምንቲ ክሳብ ዝሃለወት ኣብዚ ጉዕዞአን ምስ ሌዛ ብማዕረ ክትጥምተን ከም ትደሊ ጸሓፈትሉ። መልእኽቲ ኣማ ምስ ኣንበቦ ክምስ በለ። ዋላ እኳ በላሕ ትኹን ኣብ ዝርዝር ኩነታት ኣድሂባ ብምንባራ ንሓፈሻዊ ኩነታት ክትሪኦ ኣይከኣለትን። ዕድል ክትገብር ግን ድኽመታ ኤሪክ ይሽፍነላ ነበረ። ስለዚኦም ብቐሊሉ ክወሃሃዱ ክኢሎም። ኤሪክ ኣብ ጎና ኮይኑ ቅኑዕ ውሳኔታት ንኽትውስን ክሕግዛ እዩ። ንመልእኽታ መለሰላ። ተረጋጊ፣ ምስ ኣሽሊ ዘለክ ርክብ ከም ጠላዕ ሕሰብዮ። ሊዛ እምንቲ እያ፣ ግን ከዓ ሙሉእ ዓቕሚ የብላን። ወላ እኳ ኣሽሊ ጉድለታት ይሃልዋ፣ ዓበይቲ ስነ ጥበባውያን ከተመሓድር ክኢለ እያ። ልዕሊ ሊዛ ዓቕሚ ኣለዋ። ኣጋጣሚ ኮይኑ ኣንጻርና ምስ ትለዓል ክትሃስየና ከም ዘይትኽእል ዘክሪ። ዝያዳ ንሕና በቲ ኣብ ኢድና ዘሎ ምርጫታት ከም ነጥቃዕ ትፈልጥ እያ። ኣማ መልእኽቱ ምስ ኣንበበቶ ተረጋግአት። ተረዲኤካ ማዕረይ መለሰትሉ። ኣይጸንሐትን፣ ቴሌፎና ደጊማ ናይ መልእኽቲ ድምፂ ኣስምዐት። ኣይትሰከፊ፣ ንዐን እውን ምስ ናትክ ቦታ እንቀየረለን እየ። ኣማ ክምስ በለት። ኣቐዲሙ ሓደ ስጉምቲ ሓሊፉ ከም ዝጸንሕ ዶ ጠፊእኒ? ብውሽጢ ኣሰላሰለት። ኣብታ ምሸት ናታ ናብ መደቀሲ ክፍሎም ልቹ ወሊዑ ንጉዕዞ ዝኾኖ ንብረት ይጥርንፍ ነበረ። ሃንደበት ኣምበር ብድሕሪኡ መጺኣ ኣእዳዋ ብማዕንጥኡ ኣሕሊፋ ሓቆፈቶ። ካብ ናይ ኣቐዲሙ ዝነበረ ዝርርባ ድምፂ ኣዝዩ ህዱእ ነበረ። ይቕሬታ ናታን፣ ኣብታ ኣኼባ ክጭቕጭቐካ ኣይነበረንን፣ ኮነ ኢለ ኣይኮንኩን። ጸገም የለን መለሰላ። ነዊሕ ዓመታት ኢና ብሓደ ዜርና። ብናይ ሎሚ ቁጥዓ ክዝፈርደክ ድዩ መሲልኪ? ሕሰብ እዮ እሞ ብኣኽን ብዛዕባ ውላድና እንተዘይግደስ እዚ ኩሉ ጉዕዞ ንሜክሲኮ ምተጓዓዝኩ ዶ ይመስለኪ? ምጥርናፍ ኣቋሪጹ ናብኣ ጠመተ። ካብዛ ሰዓት ሕርቃን ክትቆጻጸር የለኪ። ምስ ኣማ ምባኣስ ከኣቋርጽ እዮ። ክትህሰይ ኣይደልን እየ። ፍቕርኩም ከይደግሰኩም እንደ እሞ እናፈራሕኩ። እንታ ኮይንኩ ጓለይ፣ ንዓኺ ጥራሕ ከም ዘፍቅር ትፈልጢ ኢኺ። ኣብ ቅድሜና ዓመታት እዩ ዝጽበየና ዘሎ። ብዛዕባ ኣማ ምሕሳብ ኣቋርጽ እዮ። ንሳ ኣብ ሕሉፎ እያ። ናብኡ ሰሓባ። ተወሳኺ ጥንስቲ ኢኺ ዘለኺ። ጸቕጢ ዝበሃል ክህልወካ ኣይደልን። ከምኡ እንድሕር ኮይኑ ጽባሕ ኣብ ኣየር ንኣማ ወላ ሓንቲ ግዜ ቋሕ ኢልካ ንኽጥምታ ኣይፍቀደካን እዩ። ንዓይ ንኽጥምት ጥራሕ እዩ ዝፍቀደካ። እናተዛረበት ሙሉእ ኣካላታ ናብ ኣካላቱ ኣጥቢቓ ኣጸጋዓቶ። ከምኡ ምስ ትገብር ከም ዘይቃወማ ትፈልጥ እያ። ጸገም የለን ከም ድለኪ መለሰላ። ተሓቋቒፎም ናብ ሽቓቕ ኣበሉ። ኣብ ጉዕዘአን ናታን ንመን ከም ዘፍቅር ብገብሪ ንኸተርእያ ድላይ ኣለዋ። ናታንን ግሎባል ፒክቸርን ዋንነት እዮም። ኣማ ክንዲ ዝሃበበት ትህበብ ካብ ሕጂ ንደሓር ንናታን ብኦሮማይ ክትዝክሮ ኣለዋ። ናታን ሓንሳብ እናሓዋሩን ናይ ካልእ ኮይኑ እዩ። እዚ ኩሉ ኣብ ዓይና ቅጅልን ክብላ ኣማ እውን ከም ናታን ናይ ካልእ ክትከውን ከም ትኽእል ኣይዘከረቶን። ኣብ ተመሳሳሊ ሰዓት ኣማ ንብረታ ጠርኒፋ ሳንጣኣ ተዓጹ ነበረት። እዚ እናገበረት ኤሪክ እውን ንመገሻ ዝኾነ ክዳውንቲ ከዳሉ ረኣየቶ። ናብቲ ናይ ገዛ ንእሽቶ ቤት ጽሕፈቱ ኸይዳ ንምርግጋጽ ዝኣከል ሓተተቶ። ንስኻ እውን ብስራሕ ክትገይሽ ዲኻ? እዎ ክገይሽ እየ። ኣጋጣሚ ናተይ እውን ጽባሕ እዩ መገሻይ። ኣድህቦኡ ካብቲ ዝሰርሖ ዝጸንሐ ስራሕ ከይተሰረቐ መለሰላ። ልዕሊ እዚ ክትርብሾ ካብ ዘይምድላይ ዝተረፋ ንኸተጻፍፍ ናብቲ ዝነበረቶ ተመለሰት። ጸኒሖም ኣብ መደቀሲ ክፍሎም ምስ ተራኸቡ መደብ መገሽኡ ከዕልላ ምዃኑ እምነት ነይርዋ። ኤሪክ ሙሉእ ለይቲ ክሰርሕ ኣዲሩ ብንግኡ ከይተባራበረት ናብ ስርሖ ከደ። ምስ ተባራበረት ህጹጽ ስራሕ ከም ዝረኸበ ትገልጽ ጽሕፍቲ ኣብ ጣውላኦም ረኸበት። ወላ እኳ ደው ኢላ ዳሃዩ ክትገብር ድላይ ይሃልዋ፣ ማዕረ ማዕሪኡ ህጹጽ ጉዳይ እናሳለጠ ከይትርብሾ እውን ተሰከፈት። ኣብ ሜክሲኮ ምስ በጽሐት ብሰላም ከም ዝኣተወት ንኽትነግሮን ንእግረ መገዳ ዳሃዩ ንኽትፈልጥን ወሰነት። ብዘይ ቃል ገዲፍዋ ብኽምኻዱ ካብ ቤት ጽሕፈቱ ወጻኢ ናብ ዝኾነ ዘብሎ ከም ዘይብሉ እምነት ኣለዋ። ልክዕ ሊዛን ኣሽለን ኣብ ኣድራሻ በጺሐን ኣብ መኪናአን ክጽበያ ኣብ ምጅማረን ሳንጣ ሒዛ ካብ ቤታ ወጸት። ባዕላ ኣማ ምስ ኤሪክ ዘለዋ ርክብ ንኣሽሊ ክሳብ ዘይነገረታ ቃል ንኸይሞልቋ ካብ ምዕላል ንመልሓሳ ኣጊዳታ እያ ጸኒሓ። ክትመጽእ ምስ ረኣየታ ቀልጢፋ ካብ ዝነበረቶ ወሪዳ ንሳንጣ ኣብ ድሕሪት መኪና ምጽዓን ተሓጋገዘታ። ሰለስቲአን ተተሓሒዘን ቀልጢፈን ምስ መጋይሽተን ንኽራኸባ ኣብ መዕርፎ ነፈርቲ ምስ በጽሓ ንግሆ ብምንባሩ ብዙሕ ሰብ ኣይጸንሐንን። ኣማ ነቶም ኣብ ውሽጢ እቲ ዓቢ መጸበዪ ኣዳራሽ ኢድ ንኢድ ተተሓሒዞም ዝነበሩ ናታንን ኣምበርን ረኣየቶም። ሊዛ ክሳብ ጽፍዐያ ዝመጻ ኣምበር ንኣማ ብትዕቢት ኣፍ ልባ ነፊሓ ትጥምታ ነበረት። ሊዛ ፓስፖርትና ኣምጽዮ። ናታን ኣዘዘ። እንታይ ኣምሲለ እየ ዝኸይድ? ኮነ ኢሉ ይገብሮ ከም ዘሎ ፈሊጣ ደሪቓ መለሰትሉ። ኣማ ንሊዛ እናጠመተት፣ ኪድ እምበር ኣምጽዮ። ሊዛ መጀመርታ ፈዘዘት፣ ደሓር ግን ሓደ ነገር ተረድኣ። ሕራይ ጸገም የለን፣ ቀልጢፈ ክምለስ እየ። ኣምበርን ጋርን ንሓድሕዶም ተጠማመቱ። ምጥምማቶም ንዝመጽእ ውሑዳት መዓልታት ተለኣኣኺት ረኺብና ብዘመልክት እዩ። እንተኾነ ካብ ናይ ኣምበር ትጽቢት ወጻኢ ሊዛ ሰለስተ ፓስፖርት ሒዛ ተመለሰቶም። ንኣማን ኣሽልን ሓሓንተን ሂባ እታ ናይ መወዳእታ ንዓኣ ሓዘታ። ሊዛ፣ እንታይ ጌርኪ ማለት እዩ? ኣምበር ወጨጨት። ኣነ ተሓጋጋዚት ኣማ እየ። ሊዛ መለሰት። ኣይትሓዝለይ፣ ደሞዘይ ግሎባል ፒክቸር ዘይኮነ ኣማ እያ ትኸፍለኒ። ናይ ገዛእ ርእስኺ ተሓጋጋዚ ከለኪ ኣነ እንታይ ኮይነ ኢለ ዝለኣኸኪ? ኣምበርን ጋርን ስንባደ ሓዊሶም ተጠማመቱ። ወላ እኳ ናታን ድሕሪ ቃላት ሊዛ ምስምዑ ንኣማ እንተጠመታ፣ ከም ዘይረኣየቶ ዳቢስታ ኣለቢሳ ተበገሰት። ኣምበር ንሕቖ ኣማ እናጠመተት፣ ኣብ ጉዕዞና ብቕንኢ ማዕረ ክንደይ ሸረኽረኽ ከም ዘብለኪ ከርእየኪ እየ። ፈከረት። ናብ ነፋሪት ዝስቀሉሉ ሰዓት ኣኺሉ መስርዕ ምስ ሓዙ፣ ገለ ሰባት ንኣማ ኣላለይዋ። ንክትፍርመሎምን ምስኦም ንክትሰኣልን ካብ ሒዛቶ ዝነበረት መስርዕ ኣትረፍዋ። ነዚ ንክትገብር ናታንን ኣምበርን መስርዖም ኣኺሉ ገዲፎማ ተሰቕሉ። ሰለስቲኦም መታን ኣብ ጉዕዞ ብዛዕባ ናይ ዝኸድዎ ዘለዉ ስራሕ ንክዘራረቡ ብሓደ ኮፍ ዘብሎም ትኬት እዮም ገዚኦም። ኣምበር ካብ ኮፍ ኢላቶ ዝነበረት ኩርሲ ኣማ ናብ ኣየር ክትስቀል ምስ ረኣየታ፣ ግብረ መልሳ ንክትርኢ ቀልጢፋ ኣእዳዋ ብትሕቲ ቀላጽም ናታን ኣሕሊፋ ለገበቶ። እንተኾነ ኣማ ናብ ነፋሪት እትው ምስ በለት፣ ኣክንዲ ናብ ናይ ቦታ ቁጠባ፣ ናብ ናይ ቀዳማይ ደረጃ ክፍሊ እያ ክትስጉም ጀሚራ። ኣማ፣ ኮፍ መበሊ ናብዚ፣ ንዓ ናብዚ። ኣምበር እናመልከተት ተዳህየታ። ኣማ ናብ ኣምበርን ናታንን ኮፍ ኢሎምሉ ዝነበሩ እናጠመተት፣ ቦታይ ኣብ ቀዳማይ ደረጃ እዩ። ሃዲኣ መለሰት። ብድሕሪኣ ዝነበረት ሊዛ ንትኬታ ምስ ረኣየቶ ሰሓቓ ክትቆጻጸሮ ኣይከኣለትን። ዋው! ኣነ እውን ኣብ ቀዳማይ ደረጃ እዩ ቦታይ። በሉ፣ ግዜኹም ኣብ ናይ ቁጠባ ብግቡእ ኣስተማቕርዎ። ኣሽሊ እውን ግዲኣ ትኬታ ምስ ረኣየቶ ቦታኣ ምስአን ምዃኑ ኣረጋገጸት። ናብታ ዝተሓዋወሰ ስምዒት ዝነበራ ኣምበር ጠሚታ ክምስ በለት። ንመጀመርያ ግዜኣ እያ ካብ ማናጀር ናይ ስነ ጥበበኛ ልዕሊ ሓላፊ ትካል ሓለፋ ዘለዎ ኣተሓሕዛ ትተሓዝ ዘላ። ኣምበር ሰለስቲአን ኮፍ ክሳብ ዝብላ ክትርእየን ጸኒሓ ናብ ናታን ኣበለት። ከመይ ከመይ እዩ እዚ ጉዳይ? ንኻልኢታት ብዘይ ዘረባ ጠመተቶ። ቦታ ቀዳማይ ደረጃ ተሸይጡ ምሽ ኢሎምና፣ ከመይ ጌራ እማ ቀይራቶ? ኣይፈለጥኩን። ብቁጥዐ ኣስናኑ እናሓረቐ መመለሰላ። እውይ፣ እንታይ መዓት እዩ ወደይ? ብጣዕሚ እዩ ዘሕርቕ። ብቁጥዐ ሓውሲ በኸየት። እቲ ክትኣልሞ ዝሓደረት ናይ ቀትሪ ሕልማዩ ሓደ ከይበለ ፈሺልዋ። ኣብ ጉዕዞኦም ምስ ናታን ኮንሾምሾም እናበለት ንኸተቕንኣን ከተሕርቓን እዩ ነይሩ መደባ። ብኸመይ እየ ቦታ ከም ዝቐየረ ዘይፈለጥኩ? ሕርቃና ምስ ውሽጣ ቀጸለቶ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ኣማ ክፍሊ ቀዳማይ ደረጃ ኩሉ ተሸይጡ ብተሳፈርቲ ዝመልአ እዩ መሲልዋ ነይሩ። ክሳብ ነፋሪት ትብገስ ግን ብዘይካ ሰለስቲአን ካልእ ዝተሓወሰን ሰብ ኣይነበረን። ሊዛ ቁሩብ ተጨኒቓ፣ ኣማ፣ እዞም ክልተ ስድታት ቦታኦም ናብዚ ክቕይርዎ ይኽእሉ እዮም? ሓተተታ። ወላ እኮ እቲ ዘለዎ ክፍሊ ክዕጾ ትርኣዮ፣ እናተዓጸወ ኩሎም ተሳፈርቲ ዳርጋ ኩሉ ናይ ቀዳማይ ደረጃ ክፍሊ ጥርሑ ከም ዘሎ ሪኦሞ እዮም። ኣይትሰከፊ፣ ዝኾነ ተሳፋሪ ናብዚ ክኣቱ ኣይፍቀዶን እዩ። ናይ በረራ ኣሰላፊት መጺኣ ተዛረበተን። ሚስተር ሮበርት መታን ሚስ ሮበርት ከይትርበሽ ኩሉ ቀዳማይ ደረጃ ገዚእዎ እዩ። ሊዛ ንምእማኑ ሸጊርዋ ኣዒንታ ፈጠጡ። ኣማ፣ ህይወት ዳ ዘይንስኺ መን የስተማቕር ኣሎ? ኣሽሊ ድንግርግር በላ። እንታይ እዩ ዘጋጥም ዘሎ ክትሓትት እናተዳለወት፣ ሓደ ዘይድፈር ግርማ ዘለዎ ቡናዊ ባድላ ዝለበሰ፣ ኣብ የማነይቲ እዝኑ ከም ጸላም ኣልማዝ ሱቕሪን ክትመስል ተብለጭልጭ ጥረ ዘላቶ፣ ካብቲ ናይ ዝነበርኦ ክፍሊ ሽቓቕ ወጸ። ኦ ኣምላኸይ! ሰንቢዳ ብውሽጣ ኣድመጸት። እዚ ደኣ ኣካይዲ ስራሕ ናይ ኮላይዶስኮፕ ኢንተርቴይንመንት እንድዩ። ሓደ ካብ ዝዓበዩ ኣርማ ኢንተርቴይንመንት። ኣሽሊ ትብሎ ጠፊእዋ ፈዘዘት። ኣብዚ ንኽትረኽቦ ዝኾነ ትጽቢት ኣይነበራን። ኣብ ዘላታ ተወሰኸታ፣ መሊሱ ግብረ መልሲ ኣማ ኣብ ዝዓበየ ድንግርግር ኣእተዋ። ኣማ ኣይሰንበደትን፣ ብሓጎስ እያ ተገሪማ። ከም ውጽኢቱ ባህ ኢልዋ ተዛረበቶ። ሚስተር ሮበርት፣ ንምንታይ ኢኻ ንግሆ ምድሪ ብዘይ ዝኾነ ቃል ተሰዊርካንን ሃንደበት ኣብዚ ዝጸናሕካንን ምገለጽካለይ ዶ? ሚስ ሮበርት፣ ግብረ መልስኺ ንኽትርእይኒ ዳርጋ ድላይ ዘይብልኪ እዩ ዘምስል። ናብ ዝነበረቶ ቀሪቡ፣ ካብቲ ኮፍ ኢላቶ ዝነበረት ቀስ ገይሩ ብኽብሪ ኢዳ ሒዙ ኣተሲኡ ኣውጽኣ። ክርእየካ ስለ ዘይደለኹ ኣይኮንኩን። ሓቂ ይሓይሽ ሃንደበት ኮይኑኒ ቁሩብ ስለ ዝሰንበድኩ እየ። ስምዒት ሓዊሳ እናሓቖፈቶ መለሰትሉ። ሚስተር ሮበርት፣ ኣብዚ ሃሉ ከይሃሉ ንምርካበይ ዝሽገር ኣይመስለንን። ድሕሪ ናይ ቁሩብ ቃላት ምምልላሶም፣ ናብታ ሒዝዋ ዝነበረ ናይ ግሊ ክፍሊ ሒዝዋ ኣተወ። ኣሽሊ ትዛረቦ ጠፍኣ። ነቲ ብኣዒንታ ዝረኣየቶ ኣእምሮኣ ክኣምኖ ኣይከኣለን። ከምዚ ምስልን ኣማ ክሳብ ሕጂ ኣየላለየትክን። ሸፋሽፍቲ ኣዒንታ ከቢሳ ሊዛ ተዛረበት። ኣካይዲ ስራሕ ናይ ኮላይዶስኮፕ ኢንተርቴይንመንት፣ ንጉስ ናይ ኢንዳስትሪ ኢንተርቴይንመንት ሰብኣይ ኣማ እዩ። መጀመርያ ምስ ፈለጥኩ ልክዕ ከምዛ ከማኺ እየ ሰንቢደ። መዓስ ተመርዕዮም? ኣብታ ንናታን ክትምርዓወላ ዝሓሰበትላ ዕለትን ናታንን ኣምበርን ተሓቢኦም የሽኩዕዋ ከም ዘለዉ ዝፈለጠትላ መዓልትን ብናታን ሰፍ ዘይብል በደል ምስ ወረዳ ናብ ካልእ ክትምርዖ ወሲና። ሕጂ ከም ትርእዮ ንዓኣ ዝበቅዕ ሰብኣይ ተመርዕያ። መርዕኦም ክሳብ ብታህዋኽ ዝነበረ ዝፈልጦ ሰብ የለን። ገጽ ኣሽሊ ካብ ስንባድኡ ቀስ ብቐስ ክገላገል ረኣየቶን ገለ ነገር ንእንተ ከተዘኻኽራ ወሰነትን። ኣማ ነዚ ጉዳይ ክትፈልጦ ካብ ወሰነት ኣብ ልዕሌኽን ስራሕን ገለ እምነት ስለ ዘሕደረት እያ። ከምዚ ትርእያ ዋላ እኳ ንኤሪክ ትምርዕዎ ካብ ዝኾነ ትጽበ ሰብ ኣይኮነትን። ኣብ ነብሳን ክእለታን እያ ትምርኮስ። ኣሽሊ ኣማ ክብርቲ ዑንቂ እያ። ይንዋሕ ይሕጸር ናብ ዝለዓለ ክብሪ ናይ ሞዴል ክትበጽሕ እያ። ስለዚ ቅድሚ ዝኾነ ዘየድሊ ዜና ምንዛሕኪ ክትሓስብሉ ኣለኪ። ኣሽሊ ኣተንፈሰት። ምሉእ ብምሉእ ብኣማ ከም ዝተሰዓረት ኣመነት። ርክባ ምስ ኤሪክ ንኽትፈልጦ ከም ዓቢ ህያብ ዝሃበታ እኳ እንተኾነ፣ ብኣንጻሩ እውን ከም ናይ መጠንቀቕታ ተኹሲ ናብ ሰማይ ዝተተኮሰ ኮይኑ ተሰምዓ። ወላ እኳ ኣማ ካብ ኤሪክ ኣይትጸበ፣ ሰብኣያ ምዃኑ ኣይክተርፎን እዩ። ዝኾነ ሰብኣይ ሰበይቱ ብኸም በዓል ኣሽሊ ንኽትሽደድ ዘፍቅድ ሰብኣይ ዘሎ ኣይመስለንን። ስለዚ በፍጹም ንኣማ ኣብ ክትጠልመሉ ወይ ትኽሕደሉ ዘይትኽእል መንቀራቕሮ ከም ዝኣተወት ተሰወጣ። ድሕሪ እዚ ንድሕሪት ናብቲ ናይ ቁጠባ ክፍሊ ቁልሕ በለት። ሊዛ ኣሽሊ እንታይ ትሓስብ ኣላ ንኽትፈልጥ ኣይተጸገመትን። ብዛዕባ ዕሽነት ናይቲ ረሳሕን እታ ስድን እዩ ዘተሓሳስበኪ ዘሎ ሓቀይ? ዓይና ኣፍጢጣ ግምታ ገለጸትላ። ትፈልጢ፣ ኣይትተንክፋኒ ኣነ ዝበለጽኩ ኢላ ክትዕገርግር ከላ ማዕረ ክንደይ ዓሻ ምዃና መንነት ኣማ ነጊራ ኣፋ ክትሕዛ ዘይተደናደንኩ። ኣሽሊ ብርእሳ ናይ ምስማዕ ምልክት ኣርአየት። እንታይ ከ ክትብል? ናታንን ኣምበርን ጠቕሊሎም መወዳድርቲ ኣማ ዘይምዃኖም ወላ እኮ ግምት ይንበራ፣ ሕጂ ግን ዝተደምደመ ብድሆ እዩ። ብዘይ ብኡ ወላ እኮ ኣማ ንገለ ዓመታት ካብ ሞያ ሞዴል ርሒቓ ትጽናሕ፣ ክሳብ ሕጂ ሓንቲ ካብቶም ብሉጻት ናይዚ ኢንዳስትሪ ምዃና እያ ትፍለጥ። እቲ ዝዓበየ ስሕተቶም ግን ኣብ ገዛኣ ንጉስ ከም ዘሎ ዘይፈልጡ ብምዃኖም እዩ። ከመይ ገይሮም እዮም ኣምበርን ናታንን ነዚ ዘይትጠቅም ነብሶም ምስ ናይ ኣማ ከወዳድርዋ ዝፍትኑ? ከምዚ ዝሪኣ ዘለኹ ኣማ ካልእ ዘይፈልጦ ሚስጢር ከይሃለዋ ኣይክትተርፍን እያ ትመስል። ብውሽጣ ንኹነታት ኣማን ኣምበርን ተናተነቶ። ኣበይ እሞ ድሕሪ ምስዞም ደርዘን ዝኾኑ ዘይርእዮም ዘለኹ ኣይምሓተተንን እንዶ? ብዘይ ወዓል ሕደር ቀዳማይ ንኤሪክ ሓራይ ምበልክዎ። ብሰንኪ ህላወ ኤሪክ ንነብሳ ሓይሊ ኣልቦን ደቃቕን ጌራ ቆጸረታ። ነዚ ኩሉ ዝረኣየቶ ነገር ኣብዚ ዘይኮነ በይና ኣብ ዝኾነትሉ ደጊማ ክትትንትኖ ከም ዘለዋ ተረድአት። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።